ሰላም ዝኸበርኩም ተዓዘብቲ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ሃገራዊ ፌደሬሽን ቅድድም ብሽክለታ ኤርትራ ከም መቐጸልታ ናይቲ ክኢላዊ ዓቕሚ ሰቡ ንምዕባይ ዘካየደ ዘሎ ንጥፈታት ንምምራሕ ዞባዊ ውድድራት ቅድድም ብሽክለታ ዝምልከት ስልጠና ኣብ ኣስመራ ኣዳራሽ ሃገራዊ ኮሚቴ ኦሎምፒክ ኤርትራ ይህብ ኣሎ። ኣብቲ ብ22 ሕዳር ዝጀመረ ንኣርባዕተ መዓልታት ዝቕጽልን ስልጠና ካብ ኩለን ዞባታት ዝተዋጽኡ ኣርባዕተ ደቂ ኣንስትዮ ዝርከብዎም 15 ሰልጠንቲ ይሳተፉ ኣለዉ። ብክኢላ ኮሚሳር ዓለማዊ ማሕበር ቅድድም ብሽክለታ ዓለም UCI ኔዘርላንዳዊ ሚስተር ዊልፍረድ ሃን ድማ ይወሃብ ኣሎ። እዚ ስልጠና ኣብ ሓፈሻዊ መምርሒታት ምምራሕ ውድድር፣ ተራን ዝምድናን ኣካየድቲ ቁጽጽርን ርክባትን ቅድመ ውድድር፣ ኣገባባት ምምራሕ ውድድርን ፕሮሎግን፣ ናይ ውልቂ ናይ ሰዓት ውድድርን ከምኡውን ኣብ ኣገዳስነት ቁጽጽር ሓይሊ ዝህብ መድሃኒታት ስፖርት ካልእን ዘተኮረ እዩ። ኣብቲ ናይ መኽፈቲ ዕለት ፕሬዚደንት እቲ ፌደሬሽን ኣቶ ተመስገን ረዳ ኣብ ዘስምዖ ቃል፣ እቲ መደብ ኣካል ናይቲ ፌደሬሽን ብሽክለታ ኣብ ስትራቴጂካዊ ውጥን ዘቐመጦ ናይ ምዕባለ መደባት ምዃኑ ገሊጹ። ብዘይካዚ እዚ ስልጠና ንኹሎም ተሳተፍቲ ነቲ ኣብ ዞባታት ዝካየድ ውድድራት ብውሽጣዊ ዓቕሚ ብብቕዓት ንምምራሕ ከኽእሎም ትጽቢት ዝግበረሉ ብምዃኑ ብተገዳስነትን ኣድህቦን ክከታተልዎ ምልባው ህዝባዊ ርክባት እቲ ፌደሬሽን ሓቢሩ። ቻምፒዮን ኩዕሶ እግሪ ካልኣይ ዲቪዥን ዞባ ማእከል ዓመተ ስፖርት 2022-23 ቀዳም 24 ጥቅምቲ ኣብ ስታዲየም ኣስመራ ክጅምር እዩ። ኣብዚ ውድድር 15 ክለባት ኣብ ክልተ ምድባት ህለን ተመቓቒለን ክጻወታ እየን። ናይ ሓደ ዙርያ ናይ ምድብ ጸወታ ድሕሪ ምክያደን ድማ ኣብ ክልቲኡ ምድብ ቀዳሞት ክልተ ክለባት ናብ ኣውዲካ ምሕላፍ ክሰግራ እየን። ክልተ ዕዉታት ድማ ንዋንጫ ክጻወታን ናብ ሱፐር ዲቪዥን ኤ ክሰግራን እየን። በዚ መሰረት ቀዳም ናይ ምድብ ለ ዝኾነት ሓዳሽ ጋንታ ክንፊ ናይ ሓይሊ ኣየር ኣንጻር ንኡስ ዞባ ጸጸራት ከምኡውን ንኡስ ዞባ ሰምበል ኣንጻር ገዛ ባንዳ ካብ ሰዓት 2 ጀሚረን ክጋጠማ ምዃነን ካብ ፌደሬሽን ኩዕሶ እግሪ ዞባ ማእከል ዝረኸብናዮ ሓበሬታ ኣረዲኡ። ኤርትራዊት ኣሜሪካዊት ወይኒ ቀላቲ ነቲ 23 ሕዳር ኣብ ከተማ ማንቸስተር ዝተኣንገደ ናይ ኣስታት 5 ኪሎ ሜትር ናይ ጽርግያ ጉያ እግሪ ውድድር ንሳልሳይ ዓመታ ኣከታቲላ ክትዕወተሉ ክኢላ። እቲ ብሓፈሻ 4.748 ማይልስ ዝዕቀን ውድድር ወይኒ ቀላታ ብ23 ደቂቕን 21 ካልኢትን ክትዛዘሙ እንከላ፣ ካብ እግራ ከይተፈልያ ካልኣይትን ሳልሰይትን ኮይነን ዝኣተዋ ኣኔ ሮንዴፌልን ኤሚሊ ዱርኪን ድማ ብናይ 23 ደቂቕን 59 ካልኢትን ከምኡውን 24 ደቂቕን 06 ካልኢትን ክፍጽሞ በቕዐን። ወይኒ ቀላታ ካብተን ኣብ ኤርትራ ዝነበራ እሞ ኣዝዩ ብሉጽ ውጽኢት ምስ ከም ኣትለታት ናዝሬት ወልዱ፣ ኮኸብ ተስፋ ጋብር ብምዃን ኣብ ዝተፈላለየ ርሕቀታት ተወዳዲራ ዓወታት ዝተጎናጸፈት መንእሰይ እያ። ኣብዚ እዋን እዚ ድማ ኣብ ሕቡራት መንግስታት ኣሜሪካ ዕቑባ ሓቲታ ካብ ትነብር ኣትሒዛ ኣብ ብርክት ዝበሉ ውድድራት ኣብ ምስታፍ ኣላ። እታ ኣትለት ኣብ ናይ ኦሎምፒክ ውድድራት እውን ንክለብ ስደተኛታት ወኪላ ተመኩሮ ቀሲማ እያ። እቲ ብዝተፈላለየ መሰናድኦታት ዝደመቐ መዓልቲ ጉያ እግሪ ኣብ ከተማ ማንቸስተር መበል 85 ግዜኡ ዝካየድ ዘሎ። ኣብዚ ውድድር ካበይ ቦታኡ ዝመጹ ኣትለታት ብክልቲኡ ጾታ ተሳቲፎም እዮም። ኣዝዮም ብዙሓት ነቲ ኣብዚ እዋን እዚ ዘጋጥም ዘሎ ካብ እምነት ወጻኢ ጠገለ ዘይብሉ ናብራ ዝገልጹ ጣዕመ ዜማታት እውን ኣብ ማእከል እቲ ውድድር ዝካየደሉ ቦታ ቀሪቡ እዩ። እዚ ዓመታዊ ኣብ ክሪስቲማስ ማለት ቅነ ዕለተ ልደት ክርስቶስ ወይ ድማ ናይ ስብሓት ኣኮቴት ዕለተ ምስጋና ቴንክስጊቪንግ ናይ ጻዕዱ ዝውዕል ውድድር ህዝባዊ ጉያ እግሪ እውን ኣጠቓሊሉ እዩ ተኻይዱ። መንእሰይ ክርስቲና ኣብ በኹሪ ሱታፊኣ ወርቂ መዳልያ ረኺባ። ኣብ ሩዋንዳ ኣብ ዝካየድ ዘሎ መበል ሻምናይ ኣኳቲክስ መበል ሳልሳይ ሻምፒዮን ምሕንባስ ኣፍሪቃ ዝተሳተፈት ኤርትራ ብመንገድተን ዝወከልኣ ክርስቲና ራቺ፣ ሄርሜላ ንጉሰ ኣብ በኹሪ ሱታፊኣ ወርቂ መዳልያ ነሓስን ኣብ ዝተፈላለየ ርሕቀት ከም ዝዓተረት ዝረኸብናዮ ጸብጻብ የረድእ። መንእሰይ ክርስቲና ኣብ ናይ 50 ሜትሮ ምሕንባስ ንድሕሪት ካብ መወዳድርታ ጸብለል ምባል ብ33 ካልኢት 51 ማይክሮ ካልኢትን ቀዳመይቲ ኮይና ብምዝዛም ከም ዝተዓወተት እዩ ካብ ወግዓዊ መርበብ ሓበሬታ ናይቲ ውድድራት ዝተረኽበ ዘረድእ። መድሃኔ ዘርአ ኣሰልጣኒ ኮይኑ ድማ ንጉዳይተን ክልተ ሓንበስቲ ኣብ ምክታል ይርከብ። መንእሰይ ክርስቲና ራቺ ኣብ ሕቡራት ኢማራት ዓረብ ትነብር ኮይና ኣብዚ ውድድር ንኤርትራ ወኪላ ክትሳተፍ እያ መሪጻ። እዘን ደቂ ኣንስትዮ ብደረጃ ሃገር ዝተኻየደ ውድድር ድሕርቲ ዘመዝገብኦ ሚኒማየን ናብዚ ውድድር ክሳተፋ ርሒብ ዕድል ተኸፊቱለን። እዚ ውድድር እዚ ኣብ 56 ናይ ምድብ ጸወታት ተኸፋፊሉ እዩ ዝካየድ ዘሎ። ብሰንኪ ሃገራዊ ውድድር ንኣስታት ክልተ ሳምንቲ ኣዕሪፉ ዝጸንሐ ግጥማት ፕሪምየር ሊግ እንግሊዝ፣ ቀዳም ኣብ መላእ ኤውሮጳ ዝዓበየት ምዃና ትግለጽ ጸወታ ሰሪዑ ኣሎ። ጸወታ ማንቸስተር ሲቲ ኣንጻር ሊቨርፑል። ካብ 12 ግጥማት 28 ነጥቢ ኣኪባ ዘላ ማንቸስተር ሲቲ፣ ቀላሲት እዚ ሊግ ክትከውን እንከላ፣ ሊቨርፑል ብሓንቲ ነጥቢ ድሒራ ትስዕባ። እዚ ማለት ማንቸስተር ሲቲ እንተተዓዊታ መሪሕነታ ክትቅጽል እያ። ብመንጽሩ ሊቨርፑል ሰለስተ ነጥቢ እንተወሲዳ፣ ድሕሪ ነዊሕ ግዜ ናብ ቀዳማይ ደረጃ ክትድይብ እያ። ነዚ ሊግ ካብ እትዕብልሎ ነዊሕ ዓመታት ኣቑጺራ ዘላ ሲቲ፣ ዝሓለፈ ዓመት ኣብ ሜዳኣ ሕርሕራይ ጌራ ንሊቨርፑል ድሂኻታ ነይራ እያ። ብገፊሕ 4 ብ1 ስዒራታ። እዛ ጋንታ ኣብ ሜዳ ኣንጻር ሊቨርፑል ኣብ ዘካየደተን ናይ መወዳእታ ሸውዓተ ናይ ሊግ ግጥማት ተሳዒራ ኣይትፈልጥን እያ። ሓሙሽተ ግዜ ተዓዊታ፣ ክልተ ማዕረ ተፈላልያ። እዚ ማለት ሊቨርፑል ድሕሪ ሕዳር 2015 ኣብ ኢትሓድ ናይ ሊግ ዓወት ኣይመዝገበትን። ብመንጽሩ ዝሓለፈ ዓመት ብኣታውን ወጻእን ብቕዓታ ግዳይ ዝኾነት ሊቨርፑል ኣብዛ ወቕቲ ዛጊት ብሉጽ ኣቃውማ ሒዛ ምህላዋ ይትንተን። በዚ ድማ ንሲቲ ክትብድሃን ኣብዚ ሜዳ ዘለዋ ሕማቕ ታሪኽ መኸተምታ ክትገብረሉን ትጽቢት ደገፍታ እዩ። ህሉው ኩነታት ጥዕና ተጻወትቲ። ብወገን ማንቸስተር ሲቲ ነዛ ጋንታ ቀንዲ ዘሻቕላ ጉዳይ እንተሃልዩ ናይ ዓንተር ኣጥቃዓይ ሃላንድ መጉዳእቲ እዩ። ይኹን እምበር እዚ ኣብ መጻረዪ ጸወታ ናይ ዓንካር ዓንካሪቶ መጉዳእቲ ዘጋጠሞ ኣጥቃዓይ ክስለፍ ምዃኑ ይእመት። ሲቲ ኪንዮ ናይ ሃላንድ ካልእ ዘሰክፋ መጉዳእቲ የብላን። ኣብ ምጅማር ዝተኣልየ ዴብሩነ ገዲፍካ። ቀያሕቲ ኣቐዲማ ናብ ተሃድሶ ዝለኣኸቶ ተጻወትቲ እንተዘይኮይኑ፣ ኣብ ኣህጉራዊ ግጥማት መጉዳእቲ ዝገጠሞ ኣባል የብላን። እቲ እንኮ ዛዕባ ኣርጀንቲናዊ ማካልስተር ነዊሕ ተጓዒዙ መጺኡ ብምህላው፣ ተዕርፎ ዶ ተጻውቶ ዝብል እዩ። ገለ ካብ ስታትስቲካዊ ሓበሬታ እዘን ክለባት። ሲቲን ሊቨርፑልን ንራብዓይ ግዜአን ቀዳመይትን ካልኣይትን ኮይነን ይራኸባ ኣለዋ። ክስለፍ ምዃኑ ዝግለጽ ሃላንድ ኣብዛ መበል 48 ናይ ሊግ ጸወትኡ እትኸውን ዕለት ሸቶ እንተ ደኣ ኣመዝጊቡ መበል 50 ናይ ፕሪምየር ሊግ ሸቶ ክጽምብል እዩ። በዚ ድማ ኣብ ዝወሓደ ጸወታ 50 ሸቶ ዝበዝሐ ክኸውን ብምዃኑ ናይ ኣንዲ ኮል ኣብ 65 ግጥማት ክብረ ወሰን ክሰብሮ እዩ። ብመንጽሩ ሃላንድ ኣብ ፕሪምየር ሊግ እንግሊዝ ሸቶ ካብ ዘይመዝገበለን ክልተ ክለባት ሊቨርፑልን ብረንትፎርድን እየን። ሲቲ ነዛ ጸወታ እንተተዓዊታትላ ንፈለማ ግዜ ኣብ ክልተ ናይ ሊግ ግጥማት ንሊቨርፑል ክትረትዓ እያ። ድሕሪ 1937 ብዘይካዚ ንናይ መወዳእታ 23 ኣብ ሜዳ ዘካየደቶ ዝተፈላለየ ግጥማት ተዓዊታትለን ብምህላዋ ነዛ ጸወታ መበል 24 ዓወታ ክትገብራ ክትበቅዕ እያ። እዚ ድማ ምስቲ ሳንደርላንድ ኣብ ታሕሳስ 1890 ክሳብ ሚያዝያ 1892 ኣብ 24 ተኸታተልቲ ግጥማት ዝሓዘቶ ክብረ ወሰን ክትመዓራረ እያ። ኣጥቃዓይ ሊቨርፑል መሓመድ ሰላሕ ክልተ ሸቶታት እንተ ደኣ ኣመዝጊቡ፣ ብማልያ ሊቨርፑል 200 ሸቶ ብምብጻሕ ሓሙሻይ ተጻዋታይ ነዚ ብዝሒ ዝበጽሖ ክኸውን እዩ። ኣቐዲሞም ኣብ ጀርመን ንባየር ሙኒኽን ቦሩስያ ዶርትመንድን ሒዞም ዝተፋጠጡ ጓርዲዮላን የርገን ክሎፕን ኣብዛ ዕለት ንመበል 29 ግዜ ክራኸቡ እዮም። ካብ 28 ግጥማት ክሎፕ ኣብ 11 ተዓዊቱ፣ ጓርዲዮላ ድማ ኣብ 10 ጸብለል ኢሉ። ተንታኒ ኩዕሶ እግሪ ቢቢሲ ክሪስ ስቶን ነቲ ልዑል ትጽቢት ተገይሩሉ ዘሎ ጸወታ ብሉጽ ግጥም እዚ ዓመት ክብል ሰይምዎ ኣሎ። ክሪስ ስቶን እዚ ግጥም ዝርከቦም ኩሎም ግጥማት መበል 13 ሰሙን ፕሪምየር ሊግ እንግሊዝ ከም ዝስዕብ ግምታቱ ሂቡ ኣሎ። ሊቨርፑል ኣንጻር ማንቸስተር ሲቲ። ክልቲኤን ክለባት ኣብ ሰሌዳ እቲ ግጥማት ቀዳመይትን ካልኣይትን ኮይነን ዝፍጽማ ይመስለኒ። ንዳርዊን ኑኔዝ ዝሓዘን ብመሓመድ ሰላሕ ዝምራሕን መስመር መጥቃዕቲ ሊቨርፑል ሜላ ጸወትኡ ክቕይር ምዃኑ ብተደጋጋሚ ኣርእዩ ኣሎ። ኣብ ጸረ መጥቃዕቲ ሊቨርፑል ስግኣት ክትፈጥር እኳ እንተኸኣለት፣ ሲቲ ኣጻውትኣ ኣይክትቅይርን እያ። ሲቲ ኣብ ሜዳ ብምዃኑ ግን ከርብሓ እዩ። ተጻወትቲ ሲቲ ሃላንድ ይሰለፍ ኣይሰለፍ ኣብ ሜድኦም ዝካየድ ብምዃኑ ገለ ዕድል ዝህቦም እዩ። ሊቨርፑል ኣብ ልዕሊ ማንቸስተር ሲቲ 2 ብ1 ክትዕወት እያ። በርንሊ ኣንጻር ዌስትሃም። ሚካኤል ኣንቶኒዮ ከም ዘይስለፍ ርጉጽ እዩ። ጃሮድ ቦወንን መሓመድ ቅዱስን እውን ምስላፎም ኣጠራጣሪ እዩ። በርንሊ ኣብ ሜዳ ኩሎም ግጥማት ብምስዓራ ኣብ ግምት ብምእታው እቲ ግጥም ንምግማቱ ኣጸጋሚ እዩ። ጋንታ ቪንሰንት ካምፓኒ በርንለይ ኣብ ሰሌዳ ተርታ ኣብ ጭራ ስለ ትርከብ ካብዚ ግጥም ነጥቢ ክትረክብ ክትደሊ እያ። ዌስትሃም ብሰንኪ ማህረምቲ ኣገደስቲ ተጻወታ ከተሰልፍ ብዘይምኽኣላ ግን ካብዚ ግጥም ሓንቲ ነጥቢ ክትረክብ እያ። ግምተይ ማዕረ 1 ብ1 እዩ። ሉቶን ታውን ኣንጻር ክሪስታል ፓላስ። ሉቶን ከይትወርድ ትቃለስ እኳ እንተላ፣ ኣብ ትሕቲ ኣሰልጣኒ ሮብ ኤድዋርድስ እትገብሮ ዘላ ጻዕርታት ዝድነቕ እዩ። ሕጂ እውን ክትወርድ ምዃና እኳ እንተገመትኩ፣ ብመንጽር እቲ ኣብ ቀረባ እዋን ዘርኣየቶ ኣቃውማ ናይ ምትራፍ ዕድል ክህልዋ ይኽእል እዩ። ኣሰልጣኒ ፓላስ ሮይ ሆዲሰን ኣብዚ ከም ዝኣመሰለ ግጥም ልዕሊ ጸወታ ውጽኢት እዩ ዘገድሶ። ፓላስ ሸቶ ኣይክምዝገባን እዩ። ኤብሪቼ ድማ ንክሪስታል ፓላስ ኣገዳሲ ተጻዋታይ ክኸውን እዩ። ፓላስ ነዚ ግጥም 1-0 ትዕወተሉ ኮይኑ ይስምዓኒ። ኒውካስል ኣንጻር ቸልሲ። ኒውካስል ከም ኣሌክሳንደር ኢሳቅ ዝኣመሰሉ ተጻወታ ካብ ማህረምቲ እኳ እንተሓወዩ ክሳብ ክንደይ ብቑዓት እዮም ዝብል ኣዘራራቢ እዩ። ቸልሲ እውን ክሪስቶፈር ንኩንኩ ፈላሚ ግጥሙ ከካይድ ከተውርዶ ትኽእል እያ። ብርግጽ ተመሓየሽ ኣላ፣ ግና ብዙሕ ዝጎድሎም ኣሎ። ማዕረ 1-1 ክዛዘም እዩ ዝብል ግምት ኣለኒ። ኖቲንግሃም ፎረስት ኣንጻር ብራይተን። ብራይተን ካብ ዘካየደቶም ሓሙሽተ ግጥማት ኣብቶም ኣርባዕተ ማዕረ እያ ተፈላልያ። ሕጂ እውን ካብኡ ዝፍለ ኣይክኸውን እዩ። እዚ ግጥም ብናይ ሓባር ዓወት ማዕረ 1-1 ክዛዘም እዩ። ብመንጽር ውጽኢት ብራይተን ምስ ዝሓለፈ ዓመት ብምንጽጻር ክትተኣማመነላ ዘይትኽእል ጋንታ ኮይና ኣላ። ብዘይካዚ ካሮ ሚቶማ ተሃሪሙ ብምህላው ዓቢ ሃጓፍ እዩ። ኣብዚ ግጥም ብራይተን ክትዕወት እያ ኢለ እኳ እንተገመትኩ፣ ሚቶማ ዘይምህላው ንፎረስት ዕድል እዩ። ሼፊልድ ዩናይትድ ኣንጻር ቦርንማውዝ። ሼፊልድ ኣብ ጽቡቕ ኩነታት እያ ዘላ። ቦርንማውዝ ድማ ኣብ ዝሓለፈ ግጥም ንኒውካስል ክትስዕር ክኢላ ኣላ። ንምግማቱ ኣጸጋሚ እኳ እንተኾነ፣ ዶሚኒክ ሶላንከ ኣብቲ ግጥም ጸላዊ ክኸውን እግምት። ቦርንማውዝ ድማ ኣብ ልዕሊ ሼፊልድ ዩናይትድ 1-0 ክትዕወት እያ። ብረንትፎርድ ኣንጻር ኣርሰናል። ብረንትፎርድ ብሊቨርፑል 3-0 እኳ እንተተሳዕረት፣ ክሳብ መወዳእታ ተወዳዳሪት ኮይና እያ ቀሪባ። ስለዚ ንኣርሰናል ቀሊል ኣይክኸውንን እዩ። ኣብ መጀመርታ ዝሓለፈ ዓመት ስዒራታ እኳ እንተነበረት፣ ብረንትፎርድ ኣብ ሜዳ ምስዓራ ኣጸጋሚ እዩ። ኣቐዲመ ከም ዝበልክዎ፣ ሎም ዘበን ሲቲን ሊቨርፑልን ቀዳሞት ክልተ ኮይነን ክዛዝማ እንከለዋ፣ ኣርሰናል ካብ ሳልሳይ እትርሕቕ ኣይመስለንን። ነዚ ትደሊ እንተ ደኣ ኮይና ድማ፣ ነቶም ከምዚ ዝኣመሰሉ ግጥማት ክትዕወት ከድልያ እዩ። ኣርሰናል ነዚ ግጥም 1-0 ክትዕወተሉ እያ። ቶተንሃም ኣንጻር ኣስቶን ቪላ። ቶተንሃም ተጻወታ ብማህረምትን መቕጻዕትን እኳ እንተሰኣነት፣ ሜላ ጸወታ ኣይክትቅይርን እያ። ኣስቶን ቪላ ኣብ ትሕቲ ኡናይ ኤምረ ዝተዋረደትን ዝተላለወትን ብምዃና ከመይ ከም እትቐርብ ምርኣያ ዝምስጥ እዩ። ቶተንሃም ኣብ ኩዕሶ ኣብ መሓጸብለ ንምባል ክትፍትን እንከላ፣ ቪላ ጸረ መጥቃዕቲ ምክያድ ትመርጽ። መን ከም እተስዕር ክመርጽ ስለ ዘለኒ ንቪላ ምበልኩ። እንተኾነ ግና እቲ ግጥም ማዕረ 2-2 ዝዛዘም ይመስለኒ። ኤቨርተን ኣንጻር ማንቸስተር ዩናይትድ። ኤቨርተን ብሰንኪ ዝተዋህባ መቕጻዕቲ ካብ ፕሪምየር ሊግ እንግሊዝ ንኸይትወርድ ኣብ ምቅላስ እያ ዘላ። ዝጸንሑ ድማ ይመስለኒ። እቲ መቕጻዕቲ ከምቲ ንኤቨርተን ከነቓቕሓ ዝኽእል፣ ንማንቸስተር ዩናይትድ እውን ዕድል ክኸውን ይኽእል እዩ። ህሉው ኩነታታ ጽቡቕ ብምህላዉ፣ ተጻዋታይ ብቐይሕ እንተዘይስኢና፣ ሰፊሕ ናይ ምዕዋት ዕድል ኣለዋ። ብመንጽር ውጽኢት ዩናይትድ ካብ ዝኾነት ጋንታ ዝሓሸት ኮይና ኣላ። ካብ ሓሙሽተ ግጥማት ነቶም ኣርባዕተ እኳ እንተተዓወተትሎም፣ ኣቃውማኣ ግና ጽቡቕ የለን። ነቲ ኣብ ኤቨርተን ዘሎ ሃጓፋት መዝሚዞም ክዕወቱ ይኽእሉ እዮም። እንተኾነ ግና ኤቨርተን 2-1 ትስዕር ይመስለኒ። ፉልሃም ኣንጻር ወልቭስ። ፉልሃም ካብ ዝሓለፈ ኣርባዕተ ግጥማት ሓንቲ ነጥቢ ጥራይ እኳ እንተረኸበት፣ ብሉጽ ኣሰልጣኒ ስለ ዘለዋ ንዘይምውራድ ኣብ ዝግበር ቅልስ ትኣቱ ኣይመስለንን። እቲ ዝዓበየ ጸገማ ንኣጥቃዓያ ኣሌክሳንደር ሚትሮቪች ክትትክእ ዘይምኽኣላ እዩ። ወልቭስ ንፉዓት እኳ እንተዘይኮኑ፣ ኣብ ዝሓለፉ ግጥማት ምምሕያሽ ብምርኣዮም ግን ነዚ ጸወታ ክዕወትሉ እዮም። ግምተይ ወልቭስ 2-0 ክትዕወት እያ። ኣብ ጽዋእ ዴቪስ ባይቶ ቴኒስ እንግሊዛውያን ንጆኮቪች ይቆጥዑ። ኣብ ውድድር ብጽዋእ ዴቪስ ዝፍለጥ ናይ ቴኒስ ባይታ ኣብ ምስታፍ ዝርከብ ሓደ ካብቶም ብሉጻት ተጻወቲ ናይዚ ዓውዲ ስፖርት ዝኾነ ኖቫክ ጆኮቪች ነቲ ውድድር ብኣካል ምምጻእ ኣብ ምዕዛብ ዝርከቡ እንግሊዛውያን ኣደብ ስነ ምግባር ክገብሩ ኣብ ዝገበሮ ቃለ መሕትት ጸዊዑ። እቲ ኣብ ከተማ ቱሪን ናይ ኢታልያ ክሰላሰል ዝቐነየ ናይ መወዳእታ ሻምናይ ዙርያ ውድድራት፣ እቲ ሰርቢያዊ ንእንግሊዛዊ መጻወቱ ካሜሮን ኖሬ ብሓፈሻ 2-0 ማለት 6-4፣ 6-4 ብምርታዕ ንዓወቱ ክውን ክገብሮ ድሕሪ ምኽኣል እዮም ደገፍቲ እንግሊዝ ክርብሹን ቁጥዐኦም ኣብ ባይታ ከንጸባርቑ ጀሚሮም። ድሕርቲ ናይ ሓሙስ ፍጻሜ ድማ ኣብ መወዳእታ ከመሓላልፎ ዝደሊ እንተሎ፣ ንእንግሊዛውያን ስነ ስርዓት ክመሃሩ እዮም ዝምዕዶም ክብል እዩ ኣብሪሁ። እቶም ደገፍቲ እንግሊዝ ክትሰዓር ዘይተዋሕጠሎም ክመስሉ እዮም ዘየድሊ ባህርያትን ከበሮ ክሃርሙን ካብ ሕጊ ወጻኢ ክሕጭጩ ኣብ ልዕሊ ጆኮቪች ኣብ ዓይኒ ካሜራ ኣትዮም። ወላ እውን ሕጂ ንዓይኒ ምፍትታን ዝገብርዎ ዘለዉ ዳንኬራታት ዕጥጥ ኣይብለንን እዩ። እንተኾነ እዚ ስፖርት እዩ። ኩነታትካ ብዝተረጋገአ ስዕረትካ ኣሚንካ ምውጻእ እዩ ዘገድስ። ስለዚ ኣብ መጻኢ ከምዚ ዓይነት ኣካይዳ እቲ ኮሚተ ናይዚ ውድድራት ጠመተ ክገብረሉን መቕጻዕቲ ክብይነሉን እየ ዝምሕጸን ብምባል ሰርቢያዊ ጆኮቪች ደምዲሙ። ዝመጽእ ጸወትኡ ምስ ኢጣልያዊ ቫኒክ ሲነር ክኸውን እዩ። ጆኮቪች ኣብዚ ውድድር እንተተዓዊቱ ከኣ ነቲ ኣብ ዝሓለፈ ናይ ዙርያ ጸወታ በቲ ኢጣልያዊ ዘጋጠሞ ስዕረት ዝድብሰሉ ኣጋጣምን ዕዉት ዴቪስ ካፕ 2023 ኮይኑ ክብሪ ክዕቅብ ከኽእሎ እዩ። ብዛዕባ እቲ ምስ ሲነርስ ዝጽበዮ ዘሎ ጸወታ ብዝምልከት ድማ፣ እቲ ተጻዋታይ ብንጽልን ምስ ካልኣዩን ክጻወት እንከሎ ዘመዝግቦ ዓወታት ብኣንክሮ ተዓዚበዮ እየ። ፍሉይነት ካብቶም ካልኦት ኣለዎ። ናይ ምዕዋት መንፈስ ዘለዋ እዩ። ሞናዳ ድማ ብሓሙስ ኣብ ልዕሊ መበል ራብዓይ ናይ ዓለምና ዝበለጸ መጋጥምቱ ኔዘርላንዳዊ ብጸቢብ 2 ብ1 ተዓዊቱ ክወጽእ እንከሎ መሳጢ ኮይኑ እዩ ቀሪቡ። እዚ ሰንበት ኣብ ፍጻሜ ምስ ሲነርስ ዝጽበየን ዘሎ ጸወታ ድማ ሰሓቢ ከም ዝኸውን ዘጠራጥር የብሉን። ተስፋ ይገብር መበል ሻብዓይ ዓወት ናይዚ ወቕቲ ኮይኑ ክስነደለይ ምባል እቲ ወዲ 36 ዓመት ሰርቢያዊ ምንዮቱ ገሊጹ። ኣብ ዓለም ካብ ዘለዉ ኣሰልጠንቲ ብዘርእዮ ጭርቃናትን ባህርን ካብቶም መስሓቓትን ዝገበርዎ ምንቅስቓሳትን ኣብ ዓይኒ ካሜራ ዝኣትዉ ሓደ ዝኾነ ኣሰልጣኒ ኩዕሶ እግሪ ደቂ ኣንስትዮ ማቲልዳስ ዝኾነ ቶኒ ጉስታቭን ውዕል ስርሑ ምስታ ኣውስትራልያዊት ክለብ ከይወድአ እንከሎ ነታ ኣብ ዝሓለፈ መጻረይ ዋንጫ ሃገራት ኤውሮጳ 2024 ኣብ ትሕቲ ጃኒ ኣንደርሰን ኮይና ኣብ ምድባ ካብ ሳልሳይ ተርታ ፈልከት ምባል ዝሰኣነት ሃገራዊት ጋንታ ሽወደን ናይ ደቂ ተባዕትዮ ከሰልጥና እዩ ኣብ ዝርርብ ዝርከብ ዘሎ። እዚ ድማ ኣካየድቲ ኣውስትራልያዊት ክለብ ማቲልዳስ ኣርሚሞም ዝርከብ ጉዳይ እዩ። እቲ መዕጠይጠዪ ኣሰልጣኒ ብኣካየድቲ ሃገራዊት ጋንታ ሽወደን ምስቶም ወረቐቶም የእትዮም ዘለዉ ኣሰልጠንቲ ከም ምርጫ ተቐሚጡ ምህላው ድማ ይእመን። ድሕሪ እቲ ጉዳይ ዝሃቦ ጋዜጣዊ መግለጺ ብዙሕ ዕዮ ገዛ ኣብ ማቲልዳስ ከም ዘለኒ ዘንጊዐዮ ኣይኮንኩን፣ ግና እውን ኮንትራተይ ኣይዛዘምኩን። ይኹን እምበር ዘለኹዎ ቦታ ምዕባለ ዘይብሉ ኮይኑ ጋንታ ክቕይር እየ ዝደሊ። ስለዚ ንነገራት ሰለይ ኢልና ክንዕዘቦ ኢና ምባል ብስሓቕ ንነብሱ ኣብ ምውሳእ ናይ ኤዲ ጆንስ የእትይዋ ክዛረብ ተራእዩ። ዝኸበርኩም ተኸታተልቲ ሲነማ ሰመረ፣ ንሎሚ ዕለት ዝተዳለወ ፍጻሜታት ስፖርት ኣብዚ ተዛዚሙ ኣሎ። ኣብ ዝመጽእ ብኻልእ ክሳብ ንራኸብ፣ ክሳብ ሽዑ ሰሰናዩ። ላይክ፣ ሼር፣ ሳብስክራይብ ምግባር ድማ ኣይትረስዑ። እምበኣርከ ዝኸበርኩም ተኸታተልቲ ናይ ሎም ትሕዝቶና ኣብዚ ንፍጽም። ኣብ ቀጻሊ ብኻልእ ትሕዝቶ ክሳብ ንራኸብ ሰላም።